ሃገር ምህላው ማለት ክብረት ማለት እዩ ዝብል ርድኢት ንዘለዎ ሰብ፣ ዋላ እውን ሃገሩ ኣይትኹን ሓንቲ ሃገር ካብ ገጽ ምድሪ ክትጠፍእ ምዃና ዝሕብር ሓበሬታ ምርካብ ብርግጽ መዓንጣ ከብድኻ ዘሕርር ክፉእ ስምዒት ዘለዎ እዩ። ኣይግበረሎም፣ ናይ ወትሩ ምንዮትና እዩ። እቲ ንልቢ ዜጋታታ ዝሰበረ፣ ንጭንቀት መንግስቲ እታ ሃገር ዘጋደደ ናይ ምጥፋኣ ነገር ግን ኣብ መጻኢ ክኸውን ዝኽእል ዛንታ ዘይኮነ፣ ሎሚ መዓልታዊ ዝኽሰት ዘሎ ክውንነት እዩ። ዜጋታት እዛ ሃገር ኣብ ጭንቀት እዮም ዝርከቡ። ፖለቲከኛታታ እውን ብሓሳብ ካብ ዘይምስምማዕ ተመቓቒሎም ኣለዉ። መንግስቲ ህይወት ዜጋታቱ ንምውሓስ ናብ ካልእ ሃገር ዝግዕዝሉ መፍትሒ ብምድላይ ሰሚርሉ መሬት እትሸጠሉ ሃገር ረኺቡ መስርሕ ዕድጊ እውን ፈጺሙ ነይሩ። ሕልምታቱ ከየስመረ እንከሎ ግን ምርጫ እታ ሃገር ቀዲምዎ። ናይቲ ሓድሽ ዝተመርጸ መንግስቲ መደብ ግን ካብቲ ናይ ቅድሚኡ ዝነበረ መንግስቲ መደብ ፍጹም ዝፍለ እዩ ነይሩ። ሃገርና ንመን ገዲፍና ኢና ናብ ካልእ ሃገር ንስደድ ዝብል ሕቶ ድማ ኣለዎ። እቲ ጉዳይ ኣከራኻሪ እዩ። መርገጺ ህዝቢ እታ ሃገር እውን ብተመሳሳሊ ኣብ ክልተ ዝምቀል እዩ። እቲ ሓደጋ ግን ንኽርክርን ጭቕጭቕን ዝኸውን ግዜ የብሉን። መዓልታዊ ኸኣ ነዛ ንእሽተይ ሃገርን ህዝባን ካብ ገጽ ምድሪ ንምጥፋኣ ይሕንሕን። ንምዃኑ እዛ ስማ ካብ ካርታ ዓለምና ንኽፈሓቕ ሓንቲ ሓሙስ ጥራይ ዝተረፈታ ሃገር መን እያ? እቲ ሓድሽ መንግስቲኸ ነቲ ከም ፍትሓዊ ኣማራጺ ተራእዩ ዝነበረ ናይ ስደት መደብ እንታይ ስለ ዝሓሰበ እዩ ክስርዞ ወሲኑ? እቶም ሃገሮም እትጠፍኦም ዘላ ዜጋታትከ እንታይ ዝተረፎም ተስፋ ኣለዎም? ሰላምታ ኣይረሳዕናን ፍቱዋት ተኸታተልቲ መስትያት ዓለም፣ ንሎሚ ድማ ምስ ሓንቲ ብውቅያኖስ ተዋሒጣ ክትጠፍእ ሎሚ ጽባሕ እትብል ዘላ ሃገር ዘላሊ ትሕዝቶ ሒዝና ቀሪብና ኣለና። ሰናይ ምክትታል። ሞባይልኩም ኣልዒልኩም ካሜራ ምስ እትኸፍቱ ንብምልእቲ እታ ከተማ ኣብ ሓደ ፍሬም ከተእትውዋ ትኽእሉ ኢኹም። ንኽትኣምኖ ዘጸግም እኳ እንተኾነ፣ እዛ ኣብ ሓንቲ ስእሊ ሞባይል ክትጠቓለል እትኽእል ኣዝያ ንእሽተይ ከተማ ርእሰ ከተማ ናይ ሓንቲ ልኡላዊት ሃገር እያ። ቤት ጽሕፈት መንግስቲ እታ ሃገር ዝርከበላ፣ ኣታውን ወጻእን ስርሓት ንግዲ ዝፍጸመላ፣ ባንክ፣ ዩኒቨርሲቲ፣ ሆስፒታል፣ ካልእ ብርክት ዝበለ ቤት ጽሕፈት ሚኒስትሪታት፣ ከምኡ እውን ኣህጉራዊ መዓርፎ ነፈርቲ ዝተደኮነላ ከተማ እያ። እቲ ዘሕዝን፣ ነዛ ኣብ ካሜራ ናይ ሞባይልና ከነጠቓልላ ዝኸኣልና ርእሰ ከተማኣ ሓዊስካ ብምልእታ እታ ሃገር ድሕሪ ውሑዳት ዓመታት፣ ምናልባት እውን እዞም ነዛ ቪድዮ እንዕዘባ ዘለና ሰባት መብዛሕትና ብህይወት እናሃለና ካብ ገጽ ምድሪ ክትጠፍእ እያ። እዛ ሃገር ኪሪባስ እያ እትበሃል። ብቋንቋ እንግሊሽ ኪሪባቲ ዝብል ጽሑፍ ምስ እትርእዩ፣ እዛ ኣርእስትና ጌርናያ ዘለና ሃገር ንሳ እያ። ስማ እንክንበብ ግን ኪሪባስ እያ እትበሃል። ኣብ ሕምብርቲ እቲ ሰፊሕ ፓሲፊክ ውቅያኖስ ማይክሮኔዥያ ኣብ ዝበሃል ዞባ ካብ ኣውስትራልያ ኣስታት 5000፣ ካብ ኒውዚላንድ ድማ ኣብ ኣስታት 4600 ኪሎ ሜተር ርሕቀት ተደኲና እትርከብ ሃገር እያ። እዛ ካብ ዓለም ርሒቓ ኣብ ማእከል ሰፊሕ ውቅያኖስ ዝነጠበት ኪሪባስ ብመጠን ኣዝያ ንእሽተይ ካብ ምዃና ዝተላዕለ ኣብ ካርታ ዓለም ብቐሊሉ ኣይትረኣይን እያ። እቲ ዘገርም ግን ካብተን ኣባላት ውድብ ሕቡራት ሃገራት ዝኾና 193 ሃገራት ዓለምና ሓንቲ እያ። ስፍሓት መሬት ሃገረ ኪሪባስ 811 ትርብዒት ኪሎ ሜተር ጥራይ እዩ። እዚ ስፍሓት መሬት ግን ኣብ ሓደ ዝተጠርነፈ እንተዝነብር ኣዝዩ ንእሽተይ ኣይምተባህለን። እንተኾነ ግን ን33 ንኣሽቱ ደሴታት ዝተመቓቐለን ኣብቲ ሰፊሕ ውቅያኖስ ዝተበታተነን እዩ። ኣብ ኢድካ ሑጻ ዓሚኽካ ኣብ ሓደ ሩባ ከም ምድርባይ ዝጽብጸብ ድማ ስለዚ እዩ። እዚ ኣብነት ዝተጋነነ ክመስል ስለ ዝኽእል ብቑጽሪ ዝተሰነዩ ሓቅታት ክንነግረኩም። ካብተን ኣብ ውቅያኖስ ተበታቲነን ዘለዋ ደሴታት እታ ሃገር ካብታ ሓንቲ ተበጊስካ ናብታ ካልእ ንምብጻሕ ኣብ ገሊኡ ክሳብ 4000 ኪሎ ሜትር ክትጓዓዝ ኣለካ። እዚ ማለት ከኣ ንጥውይዋያት መንገዲ ገዲፍካ ትኽ ኢልካ ምስ እትጓዓዝ ካብ ኤርትራ ናብ ደቡብ ኣፍሪቃ ዘብጽሕ ርሕቀት እዩ። ፍልልዩ እዚ ኣብ ውቅያኖስ ዝግበር ጉዕዞ እዩ። ብሰንኪ እዚ ኣብ ብዙሕ ቦታታት ዝበታተን ስፍሓታ ኪሪባስ ኣብ ምድርና እታ እንኮ ኣብ ኣርባዕቲኡ ንፍቀ ክቢ እትርከብ ሃገር እያ። ቅናት ምድሪ ናብ ሰሜንን ደቡብን እንክመቕላ፣ እቲ መዓልቲ ዝቕይር መስመር ድማ ናብ ምብራቕን ምዕራብን ይኸፍላ። እዚ ጂኦግራፊያዊ ተኣምር ኣብ ዕለታዊ ህይወት ዜጋታት እታ ሃገር ቀጥታዊ ጸልዋ እዩ ክፈጥር ክኢሉ። ዜጋታታ ኣብ ሓንቲ ሃገር እናነበሩ ኣብቲ ሓደ ሶኑይ መዓልትን ክኸውን ከሎ፣ ቁሩብ ኪድ ምስ በልካ ድማ ኣብቲ ካልእ ሰንበት ገና ከይተወደአት ትጸንሓካ። ብምኽንያት እዚ ዝተሓወሰ ኣቆጻጽራ መዓልቲ፣ መዓልታት ቀዳምን ሰንበትን ምስ ዓርብን ሶኒን ስለ ዝተሓወሱ ሰሙናዊ ዕረፍቲ ሰለስተ መዓልታት እዮም ነይሮም። ኣብ ሰሙን ኣርባዕተ መዓልቲ ሰሪሖም ሰለስተ መዓልቲ ድማ የዕርፉ። እቲ ነገሩ ደስ ዘይበሎ መንግስቲ እታ ሃገር ግን ነዚ ናይ ሰዓታት ምዝንባዕ ንምስትኽኻል ኣብ 1995 ዓመተ ምህረት ነቲ ዓለም ለኻዊ መዓልቲ ዝቕይር መስመር ንሃገሩ ኣብ ክልተ ከይመቐለ ብምብራቕ ኮሊልዋ ከም ዝሓልፍ ብምግባር ንኪሪባስ ንኒውዚላንድ ቀዲማ ኣብ ዓለምና እታ ቀዳመይቲ ጸሓይ ብርሃን እትረክብ ሃገር ከም እትኸውን ክገብራ ከኣለ። እዛ ኣብ ፓሲፊክ ውቅያኖስ ካብ ዝተበታተኑ ንኣሽቱ ደሴታት ዝቖመት ኪሪባስ ስፍሓት መሬታ ካብ ጠቕላላ እትውንኖ ግዝኣታ 0.1 ሚእታዊት ጥራይ እዩ ዝሽፍን። እቲ ዝተረፈ 99.9 ሚእታዊት ክፋል ግዝኣታ ድማ ውቅያኖስ እዩ። እዛ ብስም ፈጺማ ዘይትፍለጥ ሃገር ኣስታት 3.5 ሚልዮን ትርብዒት ኪሎ ሜተር ዝስፍሓቱ ክፋል ውቅያኖስ ትውንን። እዚ ብዙሓት ሃገራት ዓለም እንተዝህልወና ብምባል ዝምነየኦ ኣዝዩ ሰፊሕ ግዝኣት ባሕሪ ግን ምኽንያት መጥፊኣ እዩ ኮይኑ መጺኡ ዘሎ። መጠን ሙቐት ዓለምና እናወሰኸ ብዝኸደ፣ እቲ ኣብ ክልቲኡ ንፍቀ ክቢ ዝርከብ ኣኻውሕ በረድ እናመኸኸ ብምምጻእ፣ እቲ ዝመኸኸ በረድ ከኣ ናብ ባሕሪ እናኣተወ፣ እቲ ኣዝዩ ሰፊሕ ናይ ባሕሪ ግዝኣት ኪሪባስ መሊሱ እናሰፍሐ፣ እቲ ጸቢብ መሬታ ድማ መሊሱ እናጸበበ፣ ሎሚ ክንዲ ክትብንጠስ ዝደለየት ቀጣን ፈትሊ ኣኺሉ ኣሎ። እቲ ጎቦታት ይኹን ኩርባታት ዘይብሉ ጸቢብ መሬት እዛ ሃገር፣ ካብ ጽፍሒ ባሕሪ ዘለዎ ማእከላይ ብራኸ ካብ ቁመት ሓደ ሰብ ዝነውሕ ኣይኮነን። እቲ ዝተረፈ ኣዝዩ ዘፍርሕ ውቅያኖስ እዩ። ንሓደ ብቴሌቭዥን ወይ ብሞባይል ዝዕዘቦ ሰብ ጽባቐ እቲ ውቅያኖስ እምበር እቲ ዘፍርሕ ክፋሉ ዘይክረኣዮ ይኽእል እዩ። እዚ ግሩም ዝመስል ውቅያኖስ እዩ ግን ዓበይቲ ማዕበላት ብምፍጣር ነቶም ዝሕብእሉ በዓቲ ይኹን ልዕል ኢሎም ዘምልጥሉ ኩርባ ዘይብሎም መሳኪን ዜጋታት እዛ ሃገር ኣብ ዝኣትዎ ክሳብ ዝጠፍኦም ምሒር ዘጨንቖም። እንተ ተኸላኸለልና ብምባል ኣብ ገማግም እቲ ውቅያኖስ ብዙሕ ግዜ ግንብታት ክሰርሑ ዝረኣዩ እኳ እንተኾኑ፣ እቲ ሓያል ማዕበል ግን ግንብታት ሰሪሖም ክከላኸልዎ ብምፍታኖም ዝተቖጥዐን ክመስል፣ ቆልዓ ከም ዝሰርሖ ናይ ጭቃ መንደቕ ገፋፊጡ ብምውሳድ እዩ ዝውሕጦ። እቶም ዝገብርዎን ዝምህዝዎን መፍትሒ ዝሰኣኑ መሳኪን ዜጋታታ ድማ ኣዒንቶም እናረኣየ ሃገሮም እናተመናነሀት ብምምጻእ ካርታኣ መዓልታዊ ከም ብሓድሽ ንኢሱ ንኽሰኣል ኣብ ምግዳዳ ይርከብ። ንመብዛሕቴና ምቅያር ዓለማዊ ክሊማ ኣብ ቴሌቭዥን ዝረአ ዕለታዊ ዜና፣ ተመራመርቲ ዝጥቀምሉ መፈራርሒ፣ ካብኡ ሓሊፉ ድማ ኣብ መጻኢ ከጋጥም ዝኽእል ስግኣት እዩ። ንዜጋታት ኪሪባስ ግን መዓልታዊ ብውቅያኖስ እናቐበሮም ዝመጽእ ዘሎ እናረኣኻዮ ዝቐትል ሞት እዩ። ካልእ ሓደ ብማዕዶ ኮይኑ ዝዕዘብ ሰብ ክርድኦ ዘይክእል ነገር እንተሎ፣ ምውሳኽ መጠን ማይ ውቅያኖስ ማለት ምኽሳት ውሕጅ ማለት ጥራይ ከም ዘይኮነ እዩ። ኪሪባስ ንኣብነት ምሉእ ዙርያኣን ከርሰ ምድራን ብጨዋ ማይ ባሕሪ ዝተሸፈነ ዝኾነ ሩባ ይኹን ቀላይ ዘይብላ ሃገር እያ። ዜጋታታ ዝሰትይዎ ማይ ድማ ካብ ዝናብ እያ እተዋህልል። ቅድሚ ወቕቲ ዝናብ ምጅማሩ መሬት ተፋሒሩ ናይ ክረምቲ ዝናብ ኣብ ጉድጓድ ከም ዝዓቁር ይግበር። እናተጻረየ ድማ ንኣገልግሎት ጽሩይ ዝስተ ማይ ይውዕል። እቲ ጸገም ግን ዓበይቲ ማዕበላት ተፈጢሮም ነታ ሃገር ኣብ ዘዕለቕልቕሉ እዋን እቲ ጨዋም ማይ ውቅያኖስ ምስቲ ብኽንደይ መከራ ዘዋህለልዎ ናይ ዝናብ ማይ ዝተሓዋወስ ብምዃን እዩ። እቲ ንዓመታት ዝተኣከበን ንነዊሕ እዋናት ምንጪ ማይ እታ ሃገር ኮይኑ ከገልግል ትጽቢት ዝተገብረሉን ማይ ከኣ ተዘሪጉ ማለት እዩ። እቲ ጨዋም ማይ ውቅያኖስ ነቲ ኣብ ሕርሻዊ ስርሓት ክውዕል ዝግብኦ ዝነበረ ለምለም መሬት ስለ ዘበላሸዎ እውን መሬት ኪሪባስ ሕርሻዊ ምህርቲ ምሃብ ካብ ዘቋርጽ ነዊሕ ገይሩ ኣሎ። እዞም ዝሰትይዎ ማይን ዝበልዕዎ መግብን ብማዕበላት ውቅያኖስ ዝተሓድጉ ኣብ ንኣሽቱ ደሴታት ዝነብሩ ዜጋታታ ድማ ኣማራጺ ብምስኣን ናብ ርእሰ ከተማ እታ ሃገር ይስደዱ። በዚ ምኽንያት እታ ብዘይብኡ ጸባብ ከተማ ብነበርቲ ኣዕለቕሊቓ ተወሰኽቲ ስደተኛታት ከተእንግድ ኣብ ዘይትኽእለሉ ደረጃ በጺሓ ኣላ። እቲ እንኮ ሎሚ ተሪፍዎም ዘሎ ኣማራጺ ነተን ዝተቖራረጻ ደሴታቶም ገዲፎም ብምሉኦም ክስደድ እዩ። ስደት ግን ኣብ ሃገረ ኪሪባስ ከቢድ ፖለቲካዊ ቃል እዩ። እቲ ኣቐዲሙ ዝነበረ መንግስቲ ንስደት ከም ኣማራጺ ዘይብሉ እንኮ መፍትሒ ገይሩ እዩ ተቐቢልዎ ነይሩ። ስደት እንክበሃል ግን ናብ መላእ ዓለም ምብትታን ማለት ኣይኮነን። ኣብዚ ጉዳይ ናይ ቀደም ፕሬዚደንት እታ ሃገር ኦኖቴ ቶንግ ኣብ መላእ ዓለም ፍሉጥ ሰብ ክኸውን ዝገብሮ ሓደ ስትራተጂ ነበሮ። ክብሪ ዘለዎ ስደት እዩ ዝበሃል። እቲ መራሒ ማዕበል መጺኡ ክሳብ ዘጥፍኣና ክንጽበ የብልናን ዝብል መምርሒ እዩ ነይርዎ። ንዜጋታትና ኣብ ከም ኒውዚላንድን ኣውስትራልያን ዝኣመሰላ ዓበይቲ ሃገራት እቲ ከባቢ ተደለይቲ ዝገብሮም፣ ከምኡ እውን ዝምስገን መጠን ደሞዝ ክረኽቡ ዝሕግዞም ሞያታት ኣቐዲምና እነምህሮም እሞ ሞያ ስለ ዘለዎም ከም ክቡራት ሰብ ሞያ እምበር ከም ተራ ተመጽወቲ ስደተኛታት ኣይክረኣዩን እዮም ድማ ይብል። እዚ ግን እቲ ቀንዲ ስደት ክሳብ ዝመጽእ ዝትግበር ከም ኣማራጺ ተታሒዙ ዝነበረ መፍትሒ እዩ። ነቲ ዘላቒ ዝበሎ መፍትሒ ክፍጽም ዝበቕዐ ግን ኣብ 2014 ዓመተ ምህረት እዩ ነይሩ። እዚ መፍትሒ ብዓለም ለኻውያን ናይ ዜና ማዕከናት ምስ ተቓልሐ ንብዙሓት ወገናት ዘገረመ ዜና እዩ ነይሩ። ሓንቲ ኪሪባስ እትበሃል ልኡላዊት ሃገር ካልእ ሃገር ንምምስራት ካብ ፊጂ እትበሃል ሃገር መሬት ገዚኣ ዝብል። መንግስቲ ሓንቲ ልኡላዊት ሃገር ሃገሩ ብውቅያኖስ ተዋሒጣ ክትጠፍእ ዝተረፋ ከም ዘይብላ ፈሊጡ ካልእ ሃገር ንምምስራት መሬት ገዚኡ ዝብል ዜና ብርግጽ ዘይልሙድ እዩ። ሓደ ካብቲ መሬት ንኽግዛእ ምኽንያት ዝኾነ ነገር እውን እዚ እዩ ነይሩ። ንሱ ድማ ኪሪባስ ናይ ምጥፋእ ሓደጋ ከም ዘንጸላለዋ ንማሕበረሰብ ዓለም መልእኽቲ ምትሕልላፍ፣ ንሕርሻዊ ንጥፈታት ምቹእ ዝኾነ ሓድሽ መሬት ብምልማዕ፣ ንግዚኡ እውን እንተኾነ ሕጽረት መግቢ ንዘለዎም ዜጋታት እታ ሃገር ናይ መግቢ ቀረብ ምክያድ እቲ ካልእ ምኽንያት እንክኸውን፣ እቲ ዘይተርፍ ናይ ምጥፋእ ሓደጋ ምስ ተኸስተ ድማ ንዜጋታታ ናይ ኩሉ እዋን መንበሪ ይኸውን። ናብ ፊጂ ምስዳድ ብሓደ ለይቲ ክከናወን ከም ዘይክእል መንግስቲ እታ ሃገር ብዝግባእ ይፈልጥ እዩ። እቲ ናይ መጀመርያ ምዕራፍ መንእሰያት ኪሪባስ ቋንቋን ባህልን ሃገረ ፊጂ ምእንቲ ክለምዱ ኣብ ዓበይቲ ናይ ትምህርቲ ትካላት ፊጂ ክመሃሩን ኣብታ ሃገር ስርሖም ከም ዝሕዙ ምግባርን እዩ። ኣብቲ ሓድሽ ዝተገዝአ መሬት ናይ ንግድን ሕርሻን ስርሓት ምጅማር፣ ሓያል ቁጠባዊ ኣዕኑድ ምትካል ድማ ንዕኡ ስዒቡ ዝፍጸም መደብ እዛ ሃገር እዩ። እቲ ልክዓዊ ግዜ ምስ ኣኸለ ድማ ንኹሎም ዜጋታት ናብ ፊጂ ብምስግጋር ምስቲ ኣቐዲሙ ኣብቲ ቦታ ክለማመድ ዝጸንሐ ማሕበረሰብ ከም ዝተሓዋወስ ምግባር። እዚ ስልታዊ መደብ መንግስቲ እታ ሃገር ግን ብኹሎም ዜጋታት እታ ሃገር ማዕረ ተቐባልነት ክረክብ ኣይከኣለን ዘሎ። ነቲ ሓሳብ ብኣወንታዊ መዳይ ዝረኣይዎ ወገናት ውቅያኖስ መጺኡ ክሳብ ዝውሕጠና ኢድና ኣጣሚርና ክንጽበዮ የብልናን። እዚ ሓድሽ እንገዝኦ መሬት ደቅናን ደቂ ደቅናን ዝድሕንሉ መርከብ ኖህ እዩ ብምባል ዝድግፍዎ ዜጋታት እኳ እንተለዉ፣ እቶም ኣይፋሉን፣ እዚ ኢድ ናይ ምሃብ ምልክት እዩ ብምባል ዝቃወምዎ ዜጋታት ድማ ብርክት ዝበሉ በዳህቲ ሕቶታት ብምልዓል ክቃወምዎ ይስምዑ። ኣብ ፊጂ መሬት ክንገዝእ እንተኸኣልና እውን ብሃገራዊ ሕጊ ፊጂ ኢና ክንመሓደር ክንግደድ፣ ናይ ገዛእ ርእስና ናጽነትን ልኡላውነትን ስኢንና ካልኣይ ዜጋ ፊጂ ክንከውን ዲኹም ደሊኹምና ድማ እቲ ቀንዲ ዘቕርብዎ ሕቶ እዩ። ፊጂ ናይ ገዛእ ርእሳ ቋንቋን ባህልን ዘለዋ ሃገር ብምዃና፣ ንሕና ናብታ ሃገር ምስ ሰገርና እቲ ናይ ኪሪባስ መንነትና ክጠፍእ ይኽእል እዩ ዝብል ስግኣት ድማ ንብዙሓት ወገናት ልዑል ጭንቀት ክፈጥረሎም ክኢሉ ዘሎ ኣርእስቲ እዩ። ብፍላይ ሽማግለታት እታ ሃገር ብዛዕባ ስደት እንክለዓል ኣዒንቶም ብንብዓት እዩ ዝሕጸብ። ብርክት ዝበላ ደሴታት እናተጻወቱ ዝዓበይሉ ሜዳታት፣ ዝተመላለሱሎም መንገድታት ብውቅያኖስ ክወሓጡ ክርእዩ እንከለዉን ዝኽርታቶም እንክጠፍእን ሃገሮም ዶባታ ብማዕበላት ውቅያኖስ ክትጠሓስ ብኣዒንቶም ክምስክርዎ ዝኽእሉ እኳ እንተኾኑ፣ ንሰደድ እንክበሃል ግን ሓንቲ መልሲ ጥራይ እያ ዘላቶም። ኣባሓጎታትና ኣብዚ ቦታ እዮም ተቐቢሮም፣ ኣቦታትና እውን ብተመሳሳሊ። እዛ ናይ ኣቦታትናን ኣያታትናን ሃገር ብውቅያኖስ ምስ እትቕበር፣ ንሕና እውን ምስኣ ንቕበር እምበር ናብ እንኸዶ የብልናን ድማ እቲ ናይ መወዳእታ መልሶም እዩ። ኪሪባስ ኣብ ዝተፈላለያ ደሴታት ተበታቲኖም ዝነብሩ 138,000 ዜጋታት ዘለዋ ሃገር እያ። ነዞም ዜጋታት እቲ ዝዓበየ እስሪ ቤት እቲ ኣብ ዙርያኦም ዝርከብ ውቅያኖስ እዩ። ካብ ዝነብሩሉ ከባቢ ናብ ርእሰ ከተማ ሃገሮም ዝኾነት ከተማ ታራዋ ንምምጻእ ነቲ ብዙሕ ኣሽሓት ኪሎ ሜተራት ዝነውሓቱ ዘፍርሕ ውቅያኖስ ክሓልፉ ኣለዎም። ነዚ ጉዕዞ ንምክያድ መብዛሕትኡ ህዝቢ እታ ሃገር ንኣሽቱ ብዕንጨይቲ ዝተሰርሓ ጀላቡ እዩ ዝጥቀም። ኣብ መንጎ ጉዕዞ ኣብ ማእከል ውቅያኖስ እናሃለዉ እቲ ሰፊሕ ፓሲፊክ ውቅያኖስ ጨኪኑሎም ሓደጋ ኣጋጢምዎም ኣብ ወሰናስን እቲ ውቅያኖስ ተገፊዖም ናይ ዝወፁ ሰባት ብዝሒ ውሑድ ኣይኮነን። ኣብ መንጎተን ደሴታት ዝመላለሳ ውሑዳት ናይ ጽዕነት መራክብ እንተሃለዋ እውን ቀዋሚ ዝኸዳሉን ዝመጻሉን ፍሉጥ ግዜ የብለንን። መብዛሕትኡ ግዜ ድማ ብሕጽረት ነዳድን ቴክኒካዊ ብልሽትን ወይ ድማ ብሰንኪ ሓያል ማዕበል ንሳምንታት ካብኡ ሓሊፉ ድማ ንኣዋርሕ ኣብ ጉዕዞ ክንከራተታ ይኽእላ። እቲ ኤር ኪሪባስ ዝተሰመየ ሃገራዊ መንገዲ ኣየር እታ ሃገር ብንኣሽቱ ነፈርቲ ናብ ዝተፈላለዩ ክፋላት እታ ሃገር ዝበርር እኳ እንተኾነ ዋጋ ትኬት ግን ዝልክፍ ኣይኮነን። መብዛሕትኦም መዓርፎ ነፈርቲ እዛ ሃገር ካብ ጸጸር ዝተሰርሑ ብምዃኖም ኣብ እዋን ዝናብ በረራታት ብሰንኪ ጭቃ ክቋረጹ ይኽእሉ። ዝተፈለየ ጸገም ኣጋጢሙ እተን ካብ ፊጂ ወይ ኣውስትራልያ ዝመጻ ናይ ጽዕነት መራኽብ ኣብ ዝድንግያሉ እዋን ድማ እታ ንመብዛሕትኡ ሃለኽቲ ነገራት ካብ ወጻኢ እትእቱ ሃገር ኣብ ከቢድ ቅልውላው ትሽመም። ኣብ ኩለን ደሴታት ዝርከቡ ድኳናት ድማ ንብረት ዘይብሎም ጥርሖም ይኾኑ። ሽኮር፣ ዘይቲ፣ ጨው፣ ናይ ቆልዑ ጸባ፣ ሳሙናን ክርቢትን ከይተረፈ ኣብታ ሃገር ፈጺሞም ይሰኣኑ። ነዳዲ ፈጺሙ ይጠፍእ። እተን ኣብታ ደሴት ዝርከባ ንኣሽቱ ጀነሬተራት እውን ካብ ስራሕ ወጻኢ ይኾና። ከም ውጽኢቱ እታ ሃገር ብምልእታ ብጸልማት ትወሓጥ። እዚ ምስ ዝኸውን እቶም ህጹጽ ሓገዝ ዘድልዮም ሕሙማት ብፍላይ ድማ ነፍሰ ጾር ኣዴታት ህይወተን ብምሕረት ፈጣሪ ጥራይ እያ ክትድሕን እትኽእል። ንመንግስቲ እታ ሃገር እውን እንተኾነ ከምዚ ዓይነት ዝተሓላለኸ ጸገማት ዘለዋ ሃገር ምምራሕ ኣዝዩ በዳሂ እዩ። ካብ ሓደ ማእከል ተበጊሶም ናይ ጥዕና፣ ትምህርትን ካልኦት ኣገልግሎታትን ናብ ኣሽሓት ኪሎ ሜተራት ርሒቐን ዝርከባ ንኣሽቱ ደሴታት ከም ዝበጽሕ ምግባር እውን ጻዕሪ ዝሓትት ብቐሊሉ ክፍጸም ዝኽእል ስራሕ ኣይኮነን። ኣብ መንጎ መብዛሕትአን እተን ደሴታት ዘሎ ናይ ቴሌኮሙኒኬሽን መሰረተ ልምዓት ኣዝዩ ድኹም ብምዃኑ መንግስቲ ናብ ሓደ ደሴት ዘመሓላልፎ መልእኽቲ ናብታ ደሴት ክሳብ ዝበጽሕ ሳምንታት ክሓልፍ ይኽእል። ኣብ ገለገለ ደሴታት ሓበሬታ ንምምሕልላፍ ማዕበል ናይ ሬድዮ ኣብ ጥቕሚ ክውዕል ዝረአ ድማ ስለዚ እዩ። ጠንቂ ናይቲ ሽግር ግን ምርሕሓቕ ናይተን ደሴታት ጥራይ ኣይኮነን። መሰረተ ልምዓት ንምህናጽ እውን እታ ሃገር እኹል ምንጪ ኣታዊ የብላን። ካብ 50 ክሳብ 80 ሚእታዊት ዝኸውን መንግስታዊ ኣታዊ እታ ሃገር ዝምንጩ ካብ ካልኦት ሃገራት ንዝመጹ ዓበይቲ ናይ ምግፋፍ ዓሳ ኩባንያታት ኣብቲ ናይ ባሕሪ ግዝኣታ ዓሳ ንኽገፉ ካብ እትህቦ ፍቓድ እዩ። መንግስቲ ኪሪባስ ዓበይቲ ናይ ምግፋፍ ዓሳ ጃልባታትን ንዝተገፈፉ ዓሳታት ዝኸውን መኽዘን ፋብሪካታትን ዘይብሉ እኳ እንተኾነ፣ ነቲ ንዓበይቲ ኩባንያታት ፍቓድ ብምሃብ ዝረኽቦ ኣታዊ ዘመሓድረሉ ፋይናንስያዊ ስትራተጂ ግን ኣዝዩ በሊሕን ኣርሒቑ ዝሓስብ መንግስትን ዘብሎ እዩ። እቲ ስትራተጂ ናይ ሪዘርቭ ፈንድ እዩ ዝበሃል። እቲ ናይ ባሕሪ ግዝኣትካ ንኩባንያታት ብምሻጥ ዝርከብ ኣታዊ ሙሉእ ብሙሉእ ኣይጠፍእን እዩ። ንመጻኢ ህይወት ዜጋታት ተባሂሉ እዩ ዝቑጠብ። እዚ ናይ ልኡላውነት ናይ ቁጠባ ፈንድ ሎሚ ኣስታት 2 ቢልዮን ዶላር በጺሑ ኣሎ። እቲ ገንዘብ ድማ ሃገራዊ እቶት ኣብ ዝቕንሰሉ እዋን ወይ ድማ ተፈጥሮኣዊ ሓደጋ ኣብ ዝኽሰተሉ ግዜ ንቁጠባ እታ ሃገር ንምርግጋእን ናይ ልምዓት ስርሓት ንምፍጻምን ይውዕል። እቲ ኣብ ርእሰ ከተማኣ ታራዋ ክትከፍቶ ዝኸኣለት ናይ ባሕሪ ትካል መሰልጠኒ እውን ብዓለም ደረጃ ኣፍልጦ ክረኽቡ ዝኸኣሉ መርከበኛታት ብምስልጣን ብኣሽሓት ንዝቑጸሩ መንእሰያት እታ ሃገር ኣብ ዓበይቲ ዓለም ለኻውያን ናይ ጽዕነት መራክብ ስራሕ ምእንቲ ክረኽቡ፣ ከምኡ እውን ዓመታዊ ብሚልዮናት ዝቑጸር ናይ ወጻኢ ሸርፊ ንሃገሮም ከምጹ ኣኽኢልዎም እዩ። መንግስቲ እታ ሃገር ከም ዝብሎ እንተኾይኑ፣ ኣብ ትሕቲ እቲ ሰፊሕ ናይ ባሕሪ ግዝኣት ኪሪባስ ባትሪ መኪና ንምፍራይ ዝሕግዙ ኣዝዮም ክቡራት ዝኾኑ ናይ ማግኔዝዮም፣ ናይ ኮባልትን ማዕድናት ኒኬልን ይርከቡ። መንግስቲ ድማ ነዚ ዕቑር ሃብቲ ውፅኡ ክጥቀመሉ ዝኽእል መንገድታት ሃሰው ኣብ ምባል ይርከብ። ይኹን እምበር እቲ ሃገር ትሕተ ቅርፂ ንምህናፅ፣ ብፍላይ ድማ ጽርግያታት ንምትዕርራይ፣ ወደባት ናይ ምስፋሕ ንጥፈታት ንምክያድን መስመራት ኤሌክትሪክ ንምዝርጋሕን ሎሚ እውን እንተኾነ ኣብ ናይ ወፃኢ ሃገራት ረድኤት እያ እትምርኮስ። ኪሪባስ ብፓሲፊክ ውቅያኖስ ተዋሒጣ ትሕቲ መሬት ምስ ተቐብረት ካርታኣ ጠፊኡ ስማ እውን ካብ ዝርዝር ኣስማት ሃገራት ዓለም ክፈሓቕ እዩ። ብመሰረት ሎሚ ኣብ ስራሕ ዘሎ ዓለም ለኻዊ ሕጊ ሓንቲ ሃገር ሃገር ተባሂላ ንኽትፍለጥ ኣርባዕተ መሰረታውያን መዐቀኒታት ከተማልእ ኣለዋ። ንሳቶም ድማ ቀዋሚ ህዝቢ፣ ዝተወሰነ መሬት፣ መንግስትን ምስ ካልኦት ሃገራት ዝምድና ክትፈጥር ዘኽእላ ዓቕምን። ኪሪባስ መሬት ዘይብላ እንከላ መንግስቲ እታ ሃገር ኣብ ስደት ኮይኑ ዜጋታታ ተበታቲኖም እናሃለዉ ኣብ ቤት ጽሕፈት ውድብ ሕቡራት ሃገራት ወንበራን ሰንደቕ ዕላማኣን ዓቂባ ክትጓዓዝ ትኽእል እንተኾይና ዘጠራጥር እዩ። እዚ ምስ ዝኸውን ግን እቲ 3.5 ሚልዮን ትርብዒት ኪሎ ሜትር ስፍሓት ዘለዎ ናይ ባሕሪ ግዝኣታ ከምኡ እውን ናይ ባሕርን ናይ ትሕቲ ባሕሪ ሃብታን ናይ መን ክኸውን እዩ ዝብል ኣርእስቲ ነተን ኣብ ዓለምና ብኩሉ መዳያተን ኣዝየን ሓያላት ዝኾና ክልተ ሃገራት ኣብ ብርቱዕ ውድድር ዝጸመደ፣ እቲ ክረኽብኦ ዝኽእላ ወተሃደራዊ ጸብለልታ ድማ ካብ ሕጂ ጀሚሩ ምራቐን ከም ዝውሕጣ ዝገብረን ዘሎ እዩ። እታ ካብ ፖለቲካዊ ጉዳያት ዓለም ዝረሓቐት፣ ዝኾነ ዓይነት ወተሃደራዊ ሓይሊ ዘይብላን ሙሉእ ብሙሉእ ብውቅያኖስ ዝተኸበበትን ደሴት ኪሪባስ ናይ ገዛእ ርእሳ ወተሃደር ይኹን ወተሃደራዊት መርከብን ዘይብላ ሃገር እኳ እንተኾነት፣ ቻይና በቲ ሓደ ወገን፣ ኣሜሪካ፣ ኣውስትራልያን ኒውዚላንድን ድማ በቲ ካልእ ወገን ኮይነን ኣብ ከቢድ ወተሃደራዊ ውድድር ሓይሊ ሚዛን ጸሚደን ኣለዋ። እዚ ንኪሪባስ ከቢድ ብድሆን በረከትን እዩ ሒዝላ መጺኡ። ኪሪባስ ኣብ መንጎታ ማእከል ወተሃደራዊ እዚ ፓሲፊክ ኣሜሪካ ዝኾነት ሃዋይን ኣውስትራልያን እያ ትርከብ። ነዚ መስመር ክቆጻጸር ዝኸኣለ ሓይሊ ኸኣ ንንግዲ ባሕሪ መላእ ፓሲፊክ ውቅያኖስን ንምንቅስቓሳት ወተሃደራውያን መራክብን ናይ ምቁጽጻር ዓቕሚ ይህልዎ። ኪሪባስ ኣሜሪካ ኣህጉር ሰጊሩ ዝኸይድ ሚሳይላት ናብ እትፍትነሎም ደሴታት ማርሻል ዝቐረበት ምዃና፣ ብፍላይ ነታ ራዳር ተኺላ ንወተሃደራዊ ምስጢራት ኣሜሪካ ክትስልል እትደሊ ቻይና እቲ ስፍራ ከየምልጣን ኣብ ኢድ ካልኦት ሃገራት ክኣቱ ብፍጹም ዘይትደልዮን እዩ። ክሳብ 2019 ዓመተ ምህረት ኪሪባስ ምስ ቻይና ሕቖን ከብድን ዝነበረት ሃገር እያ። ኣብ 2019 ዓመተ ምህረት ግን ሓደ ንምዕራባውያን ሃገራት ዘሰንበደ ፖለቲካዊ ውሳነ መሓላለፈት። ነቲ ምስ ደሴት ታይዋን ዝነበራ ዝምድና ሙሉእ ብሙሉእ በቲኻ ኣንፈታ ናብ ቻይና ገበረት። እዚ ውሳነ ኣብ ፓሲፊክ ውቅያኖስ ከቢድ ፖለቲካዊ ሱናሚ ዝፈጠረ እዩ ነይሩ። ቻይና እውን ነቲ ዕድል ከተባኽኖ ኣይደለየትን። ልዑል መጠን ዝነበሮ ናይ ረድኤት ኣቕሓን ብመልክዕ ለቓሕ ዝወሃብ ገንዘብን ሒዛ ከይደንጎየት ናብታ ንእሽተይ ሃገር ኣተወት። ነቶም ዝኣረጉ መዓርፎ ነፈርትን ናይ ወደብ ትሕተ ቅርጽን ኪሪባስ ንምሕዳስ ድማ ምስታ ሃገር ክልተኣዊ ስምምዓት ተፈራረመት። ኣሜሪካ፣ ኣውስትራልያን ኒውዚላንድን ነዚ ዜና ምስ ሰምዓ ኣብ ልዑል ስምባደን ስክፍታን ኣተዋ። ቻይና ነቲ ዝኣረገ መዕርፎ ነፈርቲ ኪሪባስ ካብ ኣሐደሰቶ ዝቕጽል ስጉምታ ወተሃደራውያን ጀታን ነፈርቲ ኲናታ ምእታውን ክኸውን ከም ዝኽእል ኣይሰሓትኦን። እቲ ቅልጡፍ ውሳነታት ቻይና ግን ብቐሊሉ ዝብዳህ ኣይነበረን። ኩባንያታታ ድማ ኣብታ ንእሽተይ ሃገር ኪሪባስ ድልድላት ቤት ጽሕፈታት መንግስትን ማዕበል ውቅያኖስ ዝከላኸሉ ግንብታትን ብልዑል ፍጥነት ክሃንጻ ጀመራ። ሎሚ ኣብ ኪሪባስ ዝሽየጡ ዕለታውያን ሃለኽቲ ነገራት ሙሉእ ብሙሉእ ክበሃል ዝከኣል ካብ ቻይና ዝመጹ እዮም። ኣመጻጽኣ ቻይና ዘፍርሐን ኣሜሪካን መሓዙታን ድማ ኣብታ ሃገር ሓደስቲ ኤምባሲታት ብምኽፋት ናይ ገንዘብ ረድኤት ብምግባርን ነጻ ናይ ትምህርቲ ዕድላት ንዜጋታት ኪሪባስ ብምሃብን ንዕብለላ ቻይና ንምምካት ለይትን መዓልትን ኣብ ከቢድ ጻዕሪ ይርከባ። ብዓይኒ ተራ ሰባት ምስ እንርእዮ፣ እዚ ብሓያላት ሃገራት ዝግበር ዘሎ ንኪሪባስ ናይ ምቁጽጻር ላዕልን ታሕትን ኣዝዩ ዘተሓሳስብ እዩ። ኪሪባስ እዘን ሓያላት ሃገራት ኣብ ኢንዳስትሪ ንምብልጻግ ኢለን ብዝኸሰትኦ ምቅያር ዓለማዊ ክሊማ ብውቅያኖስ ክትወሓጥ ሓንቲ ሓሙስ ዝተረፈታ ሃገር እኳ እንተኾነት፣ እተን ሓያላት ሃገራት ግን ጸገማት እታ ሃገር ኣብ ክንዲ ምፍታሕን ንህልውና ዜጋታታ ኣብ ክንዲ ምሕሳብን፣ እታ ሃገር ምስ ጠፍአት ንባሕራዊ ግዝኣታ ክቆጻጸራ ኣብ ዘኽእለን ውድድርን ህልኽን እየን ተጸሚደን ዝርከባ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ኪሪባስን ኣጋጢምዋ ንዘሎ ብድሆን ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።